ሰላም፣ ከመይ ትውዕሉ፣ ከመይ ትቕንዩ ፍትዋት ተኸታተልቲ መደብ ማእዲ ዘተ? ማእዲ ዘተ ኩሉ ሻብ በዚ ሰዓት እዚ ናባኹም ነብሎ ትሕዝቶ ኮይኑ፣ ዝተሓረዩ ኣጀንዳታት ወይ ርእሰ ጉዳያት ብምምራፅ ኣብዚ ኣብ ስቱድዮ ኣነ ኣብርሃ መስኳሉን ከምኡ ድማ ናይ ኩል ግዜ መሳርሕተይን ኣብዚ መደብ እዚ ንረኽቦን ዳዊት ስምዮን ብምዃን ሓሳባት እንለዋወጠሉ መድረኽ እዩ። ንሎሚ ድማ ሰለስተ መሰረታዊ ዛዕባታት መሪፅና ኣለና። ሃገር በቆል መማሓየሺ ቁጠባ ወይ ሪፎርም ኢኮኖሚ እንታይ ለውጥታት ኣምፂእልና፣ እንታይ ኸ ተስፋታት ኣለዎ ዝብል ሓደ መሰረታዊ ዛዕባ ጌርና ክንዛተሉ ኢና። ብኻልኣይ ብርኪ ዝመረፅናዮ ዛዕባ ድማ ሃገራት ተፋሰስ ሩባ ኣባይ ለምቕነ ዘመሓላለፍኦ ሓድሽ ውሳነ ኣሎ። ነዚ ውሳነ እዚ እንታይ እዩ ንረኽበሉ ረብሓ፣ ከምኡ ድማ ህዳሰ ግድብ ኣባይ መጻኢ ተስፋታቱ እንታይ እዮም ዝብል ነገር እንርእየሉ ክኸውን ይኽእል እዩ። ብሳልሳይ ብርኪ ድማ ኢትዮጵያ መበል 46 ዋዕላ ኩዕሶ እግሪ ኮንፌደሬሽን ኣፍሪካ ተሰናደሉ ወይ ካፍ ተሰናደሉ ዕድል ኣሎ። ነዚ መሰረት ጌርና ኢትዮጵያ ዝነበራ ታሪክን ሕዚ ነዚ ዋዕላ እዚ ምስታፋ እንታይ ረብሓታት ትረክብ ትኸውን ዝብል ከም መዛተዪ ዛዕባ ጌርና ኢና ክንሪኦም። እሞ ዳዊት፣ ፈለማ እኳዕ ደሓን መጻኻ። ትግራይ እውን ስለ ዝነበርካ ንእሽተይ ሓደ ወርሒ ዝኸውን ካብ ሰማዕትናን ካብ ተመልከትናን ንእሽተይ ተፈላሊና ነርና። እሞ ከመይ ነይሩ ትግራይ? ትግራይ ጽቡቕ ነይሩ ጻንሒተይ። ምስ ስድራኻ ኸይድካ? እየ ኸይደ። ያው ምስ ስድራይ ተራኺበ። ኩነታት ህዝቢ ትግራይ እውን እንታይ ከም ዝመስል ብውሱን መልክዑ ንምዕዛብ እውን ዝኸኣልኩሉ ዕድል ነይሩ። ስለዚ ኣብ ትግራይ ዝነበረኒ ጻንሒት ጽቡቕ ነይሩ። ኣዝመራ እውን ብጣዕሚ ብጽቡቕ ተቐቢሉኒ። ንዓዲ በሎ እዩ። ንዓዲ በሎ እዩ ዘብሎም ዓመት። ትኽክል እዩ። ከምቲ ዝበልካዮ፣ ያው ብተመሳሳሊ መሳ ልመሳ ናይ ቁሩብ ሰሙናት ኣፈላላይ እምበር ኣነ እውን ትግራይ ዝሃወፅኩሉ ዝረእኹሉ ኩነታት ኣሎ። ብፍላይ ድሕሪ ነዊሕ ግዜ ምስ ተምኻድና እቲ ሻቕሎት ይዓቢ ይኸውን እዩ። ግን ዜርዜሩ ትግራይ ሕዚ ዘሎ ተስፋታት፣ ምስቲ ሕዚ ዘሎ ናይ ፖለቲካዊ ሃልኪ ገዲፍካ፣ እቲ ኩነታት ተፈጥሮ ዝህቦ ዘሎ ነገር ግን ጽቡቕ ይመስል። ሙሉእ ይግበሮ ዘብል እዩ እሞ ኣብ ቀጻሊ ጽቡቓት ነገራት ክህልዉ ኢልና እንወስድ። ግርም ዳዊት፣ እሞ ናብቲ ፈላሚ ርእስና ተኣቲ ኣለና። መጀመርያ ዝሓረናዮ ጉዳይ ከምቲ ዝዝከር ካብ 2011 ንነዘ እዚ መማሓየሺ ፖሊሲ ሃገር በቆል ቁጠባዊ ኢኮኖሚ ዝብል መንግስቲ ብዕቱብ እናሰርሐሉ ዝመጽእ ዘሎ ጉዳይ እዩ። እዚ እንታይ ማለት እዩ? እንታይ እንታይ ዕላማታት ኣለዎ? ብስሩ ኸ ነዛ ዓዲ እዚኣ እዚ ናይ ኢኮኖሚ ለውጢ ወይ ሪፎርም ዘምጽኦ ዝረአ ለውጥታት ኣለዉ ዶ? ጭቡጣት ነገራት ኣለዉ ዶ? ቀጻሊ ተስፋታት እንታይ እዮም ዝብል ነገራት ክነልዕል እሞ፣ ከምቲ መእተዊ ዝገለጽክዎ እዚ ሃገር በቆል መማሓየሺ ቁጠባ ወይ ኢኮኖሚ እንብሎ ያው ካብ 2011 ነዘ መንግስቲ ሓንጺጽዎ እናሰርሐሉ ዘሎ ነገር እዩ። ቅድሚኡ ዝነበረ ናይዛ ዓዲ እዚኣ ናይ ኢኮኖሚ ለውጢ ከም ንሪኦ ኣብ ዝርግሐ መሰረተ ልምዓት ይኹን ኣብ ብዙሓት ነገራት ተርሜንደስ ዝኾነ ለውጢ ከም ዝነበሮ መንግስቲ ይኣምን። ዓለም ለኻዊ ትካላት እውን ዝምስክርሉ ዝገልጽዎ ዝነበሩ ኩነታት ነይሮም እዮም። ግን ድማ ንናይ ዓዲ ውሽጢ ቁጠባን ንናይ ከባቢና ህልው ኩነታት መሰረት ገይሩ ዘይተሰርሑ ክመሓየሹ ዝግብኦም ነገራት ስለ ዝነበሩ ናይ ባዕሉ ዝኾኑ ክፍተታት ከም ዘለዎ እዩ እዚ መጽናዕቲ ሓድሽ ሃገር በቆል መመሓየሺ ቁጠባ ዝገልጾ። ብሓፈሻ እንትረአ ያው ምዝባዕ ማክሮ ኢኮኖሚ ይረአየሉ ከም ዝነበረ፣ እዚ ምምሕያሽ ስለ ዘድልዮ እውን ሓደ እቲ መመሓየሺ ሪፎርም ንክስራሕ ዘገደደ ምዃኑ ዝቕመጠሉ ነገር ኣሎ። ኣብ ዝርግሐ መሰረተ ልምዓት ከምቲ ዓንተቦ ዝገለጽናዮ ሰፊሕ ምንባሩ ዝፍለጥ እዩ። ግን ድማ ንዝቕባበ ግን ምኽንያት እናኾነ ዝለዓለ ዝቕባበ ብዛ ዓዲ እዚኣ ክፍጠር ከም ሓደ ምኽንያት ኮይኑ ዝጸንሐሉ ኩነታት ከም ዘሎ እዩ እዚ ጽንዓታት ዘቕምጦ። ዘተኣማምን ዘላቕን ዝኾነ ዕድል ስራሕ ኣብ ምፍጣር እውን ናይ ባዕሉ ዝኾነ ክፍተታትን ነዃላትን ከም ዝነበርዎ እዩ እቲ መጽናዕቲ ዝሕብር። ብራብዓይ ደረጃ ከም ዓብዪ ነጥቢ ዝለዓል ድማ ዝለዓለ ዓይነት ልቓሓት ስለ ዝነበሩ እዞም ልቓሕ እዚኦም ኣብ እዚ ናይዚ ኢኮኖሚ ከይዲ ናይ ባዕሉ ዝኾነ ጽልዋን ጸገማትን ነይሮሞ። ስለዚ ሓድሽ ሃገር በቆል ዝኾነ ናይ ቁጠባ ሪፎርም ወይ ለውጢ ክስራሕ የድሊ እዩ ዝብል ካብዞም ኣርባዕተ መሰረተ ነጥብታት ብምብጋስ መንግስቲ ዝጀመረሉ ነዚ ሪፎርም እዚ ዝመፀሉ ኮይኑ፣ ብዋናነት ድማ ንምዝባዕ ሚዛን ማክሮ ኢኮኖሚ ንምምዕራይ ሓድሽ ሪፎርም ከም ዘድሊ፣ ብቐፃልነት ድማ ምህዞ ዘበረታትዕ ስራሕቲ ዕድል ንምፍጣር፣ እዚ ዘፈር ኢንቨስትመንት እውን ብኡ ልክዕ ሰሓባይን ንብዙሓት ምቹው ዝኾነሉ ኩነታትን ንምፍጣር እዚ መማሐየሺ ሪፎርም ከም ዘድልየ ዝቕመጠሉ፣ ተናሓናሒ ዝኸውን ስርዓት ንግዲ ድማ ክህሊ ምፍጣር፣ ፍትሓዊ ዝኾነ ብኡ ልክዕ ድማ ብንሕንሕ ዓለም ብትምርሐሉ ዓውዲ ኣብ የትም ተናሓናሒ ዝኾነ ድልዱል ቁጠባን ኢኮኖምን ክህሊ እዚ ሪፎርም ከም ዘድሊ ዝተቐመጠሉ ምህርትን መፍራይነትን ድማ ካብ ግዜ ናብ ግዜ ክዛይድ ክውስኽ፣ ኢትዮጵያ ድማ ብምግቢ ይኹን ብካልኦት ምንቅስቃሳት ዓርሳ ትኽእል ዝገወደን ጠንካራ ዝኾነ ኢኮኖሚ የድልያ እዩ ዝብል መበገሲ ነገር ከምፅእ ተባሂሉ ተስፋ ይግበረሉ። ፅሬት ግልጋሎት እውን ፍትሓዊ ዝኾነ ተበፃሒ ዝኾነ ፅሬት ዘለዎ ግልጋሎት እውን ኣብ ኩሉ ንምብዛሕ የድሊ እዩ ዝብል መበገሲ ተገይሩ እዩ ተሰሪሑ ዝብሉ ኣለዉ። ኣብቲ ዓውዲ ኣብቲ ናይ ዘፈር ፅንዓት ትምህርቲ ዘለዎም ሰባት ዘቕመጥዎ ነቲ ሃገር እዚኣ ክትምርሐሉ ተስፋታት ኢሎም ዘቕምጥዎ ነገር ኣሎ እሞ ብፍላይ ድማ ሕዚ እዞም ሃገር በቆል መመሓየሺ ንብሎም ኣብ ዘፈር ቱሪዝም እንታይ ለውጢ ኣምፂእልና፣ ኣብ ብርክት ዝበሉ ዓበይቲ ስራሕቲ ሕዚ እንታይ ለውጢ ኣምፂእልና ዝብል ጭቡጥ ነገራት ምርኣይ ይከኣል ይኸውን እሞ ዳዊት ምናልባት ኣብኡ ዘለካ ትዕዝብቲ ክንምለሶ ስለ ዝኾንኩ እየ። ብወገንካ እዚ መመሓየሺ ሪፎርም ካብ ዝመፅእ ነዘ ከምቲ መንግስቲ ዝብሎ ብጭቡጥ ናይ ማን ድዩ ነዛ ዓዲ እዚኣ ናብ ለውጢ ከሰጋግራ ተስፋ ዝግበረሉ፣ እንታይ እዮም እቶም ማሕለኻታት ኸ ዝብሉ ነገራት እውን ምስቲ ሕዚ ዘሎ ህልው ነገራት እናረኣና ተንፍትሾ። ከምቲ ኣብ መእተዊኻ እውን ዝገለፅካዮ ኣብርሽ፣ ስቕ ኢሉ ዝተጀመረ ኣይኮነን። ነቲ ህልው ጭቡጥ ኩነታት ኣብ ባይታ ዘሎ፣ እቲ ሃገር ትኸደሉ ዘላ ናይ ኢኮኖሚ መስርሕ ማእኸል ገይሩ መፅናዕቲ መሰረት ገይሩ ዝተኻየደ እዩ። ኩሉ ግዜ ሃገር በቆል ዝኾነ መፍትሒ ሓሳብ፣ ሃገር በቆል ዝኾነ ኢኮኖሚያዊ ምንቅስቃስ ክትሓስብ ከለኻ ብዋናነት ትሪኦ እቲ ውሽጣዊ ዓቕምኻ እዩ። ስለዚ ካብ ናይ ደገ ፅግዕተኛ ተናጊፍካ ንውሽጣዊ ዘለካ ፀጋታትን ዓቕምታትን ፀንቂቕካ ብምጥቃም እቶም ፀጋታትካ ደሊኻ ኣብ ዝሓፀረ እዋን ብዝሓፀረ ወፃኢ እቲ ዝድለ ኢኮኖሚያዊ ምዕባለ ንምርግጋፅ ሓጋዚ ዝኾነ ባይታ ንምንዳይ ዝተኸየደ ክያዶ ስለ ዝነበረ ብመስርሕ እዚ ሰፋሕቲ ስራሕትታት ተወጊኖም እዮም። እቲ ሃገር በቆል መመሓየሺ ኢኮኖሚ ክጅመር ከሎ ጀሚሩ ካብቲ ዝጀመረሉ ኣትሒዙ ኣብ ኣፈፃፅምኡ ማእኸል ብምግባር ከም መንግስቲ ብፍላይ ባይቶ ሚኒስትራት በብወርሑ ብዝበሃል ደረጃ ብቀዳማይ ሚኒስትር ዶክተር ኣብይ ኣሕመድ እናተመርሐ እንታይ እዩ ዝመስል ዘሎ፣ ናበይና ንኸይድ ዘለና፣ እንታይ ከ ለውጥታት ነመዝግብ ኣለና ዝብል ነገር ብዕቱብ እናተገምገመ ዝምርሐሉ ዝነበረ ኩነታት ነይሩ። ኣብኡ ማእኸል ጌርካ እውን ምናልባት ምርድዳእ ዘይፈጠሩ ሓሳባት እንተልዮም እውን እንዳተለዓሉ ከም ናይ ሚድያ መዛተይ ሓሳባት እንዳተወሰዱ እውን ዕልባት መፍትሕን ሓበራዊ ምርድዳእ ክግበረሎምን ዝግበሩ ምንቅስቃሳት ነይሮም። እዚ እቲ ሃገር በቆል ምምሕያሽ ኢኮኖሚ ውፅኢታዊ ንምዃን ንዘጋጥሙ ዝነበሩ ማሕለኻታት ንምፍታሕ ብኡ ፈቲሕኻ እውን ውፅኢቱ እንዳገምገምካ ምምዕራይ ዘድልዮም ነገራት እናመዓራረኻ ንምኻድ ዝግበር ዝነበረ ፃዕሪ እዩ። ካልእ እውን ነዚ ከፈፅሙ እዮም ተባሂሎም ዝተፈላለዩ ኣንፈታት ዝግበሩ ዘለዉ ኢኮኖሚያዊ ምንቅስቃሳት እውን እዚኣቶም ክተባብዑን ክሕገዙን ክላለዩን ዝግበረሉ ምንቅስቃሳት እውን ነይሩ። ትዝክር ተኾንካ በብዓመቱ ብፍላይ እዚ ኢትዮጵያ ተፍሪ ወይ ኢትዮጵያ ተምርት ዝበሃል ምልዕዓል ተጀሚሩ። እዚ ምልዕዓል እዚ ዓውደ ምርኢት እንዳተሳለጠ ተመክሮ ዝለዋወጥሉ፣ እቲ ሓደ ካብቲ ሓደ ተመክሮ ዝቐስመሉ፣ ኣብ ፍርያት ውሽጢ ዓዲ ትኹረት ጌርና ኣብ ውሽጢ ዓዲ ነፍርዮም ፍርያት ብፅፈትን ብመጠንን እውን ዝሓሸ ፍርያት ብምፍራይ ቫልዩ ተወሲኽዎም፣ እሴት ተወሲኽዎም ኣብ ዕዳጋ ዓለም ቀሪቦም እውን ተወዳደርቲ ብምዃን ነቲ ናይ ሃገር በቆል መመሓየሺ ፖሊሲ ዝትግብሩ ምንቅስቃሳት እውን እንዳተወገኑ መፂኦም እዮም። ኣጋጣሚ እውን ከም ዕድል ኣብቶም ዝኽፈቱ ዝነበሩ ናይ ዓውደ ምርኢት ኣብዚ ብፍላይ ኢትዮጵያ ተምርት ዝብል ምልዕዓል ንረኽቦም ዝነበርና ኢንቨስተራት፣ ንረኽቦም ዝነበርና ሰብ ሃፍቲ ፅቡቕ ስዳሮታት ይኸዱ ከም ዘለዉ፣ ኣብ ዕዳጋ ዓለም ሰይሮም ብምእታው ብፍርያቶም ብምልላይ ኢትዮጵያ ሕዚ እውን ከተፍሪ ትኽእል እያ። ኢትዮጵያ ብፍርያታ ትልለየሉ ካብቶም ቅድም ክብል ንፍለጠሎም ይፍለጥ እዩ። ብቡንን ብሰሊጥን ኢና ንፍለጥ ነርና። እዚ እውን እንተኾነ ምንም ነገር ዓይነት ቫልዩ ኣድ ከይገበርና ናብ ደገ ብምስዳድ እንደገና ኣብ ቫልዩ ኣድ ተገይርዎ ከዓ ብክባር ዋጋ ንዕድገሉ ኩነታት እዩ ነይሩ። ዝተፈላለዩ ናይ ውሽጢ ዓዲ ምህርትታት ብርክት ዝበሉ እዮም። እዚ ቀስ ብቀስ እታ ሃገር ካብ ደገ ተምፅኦም ዝነበሩ ነገራት እውን ብምቕናስ ናይ ሰደድ ዓቕማ እውን ክብርኽ ብምግባር ብዓርሳ ትኽእለሉ ኩነታት ንምፍጣር ሸርፊ ወፃኢ ብምድሓን ሸርፊ ወፃኢ ክፍጠረሉ ዝኽእል ዕድል ትፈጥረሉ ዝነበረት መንገድታት ኣብቶም ዝሓለፉ ውሱናት ዓመታት ዘተባብዐ ለውጢ እናተመዝገበ ዝመፀሉ ኩነታት ከም ዝነበረ ኣብ ዝተፈላለዩ መድረኻት ንዕዘቦም ዝነበርናን ከም ሰብ መዚ መንግስቲ እውን ዘቐምጥዎም ዝነበሩ ሓቅታት እዮም ነይሮም። ካብኡ ሓሊፉ እውን እቲ ብዋናነት ሕዚ ፖሊሲ እውን ዘይነበሮ ግን ድማ ኣብቲ መመሓየሺ ውሽጢ ዓዲ ኢኮኖሚ ናይ ባዕሉ ዝኾነ ግደ ዝነበሮ እዚ ናይ ስታርት ኣፕ ኢኮኖሚ ኢልና ንፅውዖ እውን ነዚ ሃገር በቆል መመሓየሺ ኢኮኖሚ ማእኸል ገይሩ ዝተጀመረ መስርሕ ኢልካ ምውሳድ ይከኣል። እዚ ናይ ስታርት ኣፕ ኢኮኖሚ ክትርኢ ከለኻ ሕዚ ቅድሚ ሕዚ ተግባራዊ ዝኾነሉ ኩነታት ነይሩ እንድዩ፣ ግን ድማ ናይ ባዕሉ ዝኾነ ፖሊሲ ተቐሪፅሉ ብፖሊሲ መልክዕ ዝምርሐሉ ኩነታት ኣይነበረን። ካብ ፖሊሲ ሓሊፉ እውን ኣብዚ ተሳትፎ ኣለወን ዝበሃላ ሴክተራት ነናይ ባዕለን ዕማምን ገዛ ዕዮን ወሲደን ዝተናበበ ስራሕ ብምስራሕ እቶም ኣብኡ ዘለዉ ናይ ቢሮክራሲ ማሕለኻታት እውን ብስሉጥ ክፍትሐሉ ዝኽእሉ ምርድዳእ ተፈጢሩ በዚ መንገዲ እዚ ኣብ ምንቅስቃስ ዝተኣተወሉ ኩነታት ኣሎ። እዚ ናይ ስታርትኣፕ ኢኮኖሚ ብፍላይ ኣብ ምህዞ ኣብ ምትብባዕ ካብ ቀሊል ምህዞ ተበጊስካ እቲ ቀሊል ምህዞ ከም ናይ ባዕልኻ ጌርካ ወኒንካ ጥራሕ እውን ዘይኮነ ዝተፈላለዩ ዓቕምታት ምሁራዊ ዓቕምታት ወሲኽካ ናይ ባዕልኻ ጌርካ ወኒንካ ኣብ ዓለም ብኡ ትፍለጠሉ ትኽእል መንገዲ ፈጢርካ ምኻድ ዝነበሩ ጅማሮታት እውን ከም ተመክሮ ዝቐርብሉ ኩነታት ነይሩ። ከም ንኣብነት እዚ ናይ መጓዓዝያ ኣገልግሎት እንተወሲድና ሕጂ ከም በዓል ራይድ ዝኣመሳሰሉ ቅድሚ ሕዚ ዘይነበረ ግን ኣብ ካሊእ ዓለም ጥራሕ ዝነበረ እሱ ምፂኻ ምስ ናይ ኢትዮጵያና ምስቲ ዘሎ ናይ ኢኮኖሚ ሃገር በቆል ኢኮኖሚ ክላመድ ብምግባር ሕዚ ቅድሚ ዝተወሰነ ዓመታት ሓንቲ ጥራሕ ዝነበረት ብርክት ዝበሉ ናይ ትራንስፖርት ኣገልግሎት ብዲጂታል ዝኾነ ሲስተም ሕብረተሰብ ኣገልግሎት ክረኽበሉ ዝኽእል ኣብ ትሕቲ እዚ እውን ብርክት ዝበሉ ዜጋታት ዕድል ስራሕ ረኺቦም ተጠቀምቲ ክኾኑሉ ዝኽእሉ ዕድላት ዝተፈጠረሎም ኣገባባት ነይሮም። እዚኣቶም ኩሎም ናይቲ መመሓየሺ ማይክሮ ኢኮኖሚ ናይቲ መመሓየሺ ሃገር በቆል ኢኮኖሚ ውፅኢታት እዮም ኢልካ ምውሳድ ይከኣል እዩ። ኣብ ጎረቤትና ክትርኢ ከለና በዓል ኬንያ እንተወሲድና ሕዚ ከም ኣብነት እውን ተመክሮ ዝለዓል ዝነበረ ስለ ዝኾነ ኤምፔሳ ዝበሃል ናይ ገንዘብ ዝውውር ወይ ሓዋላ ኣገልግሎት ከምኡ ብስታርትኣፕ መለዓዓልቲ መናእሰያት ተማሂዙ ክላመድ ተገይሩ ሕጂ ኣብ ኣፍሪካ ዝሰፍሐሉ ዘሎ ኩነታት ኢና ንዕዘብ ዘለና። ኣብ ኢትዮጵያ እውን እንተኾነ ሕዚ ከምዚኦም ዝበሉ ናይ ምህዞ ስራሕትታት ወይ ናይ ባዕልኻ ሓዱሽ ምህዞ ሒዝካ ብምቕራብ ወይ እውን ድማ ቅድም ክብል ዝተመሃዙ ግን ምስ ናይ ባዕልኻ ኩልታት ኣላሚድካ ወኒንካዮ ብኣንፃር ዕድል ስራሕ ፈጠራ ድዩ ብኢኮኖሚ ምፍልፋል ድዩ ብዚ ኩሉ እዚ መንገዲ ዝተሰርሑ ስራሕትታት እዚኣቶም ኩሎም ናይዚ መመሓየሺ ሃገር በቆል ኢኮኖሚ ውፅኢታት እዮም ኢልካ ምውሳድ ይከኣል። እቲ ሃገር በቆል ኢኮኖሚ ካልእ እውን ዝተዓዘቦ ወይ ዝረኣዮ ነገር እንተሪኢኻ ሕዚ ብፍላይ ምስዚ ካብ ዓለም ርሒቕካ ምንም ክትገብሮ ምንቅስቃሳት የለን። ገለ ገለ ተኸልኪሎም ዝነበሩ ናብ ፕራይቬታይዜሽን ክሰጋገሩ ብምግባር ህዝቢ እውን ኣብኡ ሼር ገዚኡ ተጠቃሚ ክኾነሉ ዝኽእል ዕድል ኣብ ምፍጣር፣ ካልኦት እውን ዝሓሸ ልምዲ ዝኻዕበተ ልምዲ ዘለዎም እቲ ልምዶም እውን ናብ ሃገር ከካፍሉ ዝኽእሉ እውን ዕድል ብምፍጣር ዝተፈላለዩ ትካላት ብክፋል ንውልቀ ሰብ ሃፍቲ ክሰጋገሩ ብምግባር ዝኸዶም ዝነበሩ ክያዶታት እውን ሓደ ናይቲ ሃገር በቆል መመሓየሺ ኢኮኖሚ ምንቅስቃስ ኢልካ ምውሳድ ይከኣል። ሰብ ሃፍቲ ወፃኢ ኣብ ናይ ባንክ ኣገልግሎት ክኣትዉ ዝግበሩ ዝነበሩ ምንቅስቃሳት፣ እዞም ናይ ሸቐጣሸቐጥ ናይ ወፃኢ ሰብ ሃፍቲ እውን ኢዶም ኣእትዮም ኣብ ኢትዮጵያ ክንቀሳቐሱ ዝፈቅዱ መስርሕታት ኣብ ከይዲ ዝረቁ ዘለዉ ናብ ተግባር ንክሽረፉ ምንቅስቃስ ዝግበሩ ዘለዎም ዘሎ ከም መንግስቲ እውን ዕላዊ ዝተገበሩ ነገራት እዚኣቶም ኩሎም ነቲ ሃገር በቆል መመሓየሺ ኢኮኖሚ ተባሂሎም እሱ ተኸቲሎም ዝስርሑ ዘለዉ ዓበይቲ ስራሕትታት እዮም። እቲ ለውጢ ክትሪኦ ከለኻ ብጣዕሚ ዘተባብዕ ለውጢ እዩ ኢልካ ምሕሳብ ትኽእል። ምኽንያቱ ከም ሃገር ክንርኢ ከለና ብዙሕ ኣብ ዝተረጋግአ ኩነታት ኮይና ንውግኖም ዘለና ስራሕትታት በቲ ዝድለ ልክዕ ኢልካ ምውሳድ ኣይትኽእልን። ግን ኣብ ክሊ እዚ ብምዃን ሕዚ እውን ዓለም ለኸ ትካላት እውን ዝምስክርኦ ኣብ ሃገር እውን ብክፋል ትዕዘቦ ነገራት ኢኮኖሚያዊ ምዕባለ ኢኮኖሚያዊ ለውጢ ነመዝግበሉ ዘለና ኩነታት ከም ዘሎ ዋላ በዓል ሓደ ዲጂት ኢኮኖሚያዊ ቁጠባዊ ምዕባለ ይኹን ቀስ ብቀስ ግን ናብቲ ዝድለ ብርኪ ንምስግጋር ተስፋ ዝህብ ኣብ ክሊ ፀገም ኮይንካ ዝምዝገቡ ለውጥታት ከም ዘለዉ ዘመላኽቱ መንገድታት እዮም። እቲ ናይ ሸርፊ ወፃኢ እውን ዕዳጋ ማእኸል ዝገበረ ነፃ ዕዳጋ ማእኸል ዝገበረ ውድድር ማእኸል ዝገበረ ኮይኑ ንክኸይድ ንክሳለጥ ዝግበሩ ዘለዉ ስራሕትታት እውን ሓደ ናይቲ ማይክሮ ኢኮኖሚ መመሓየሺ ውፅኢት እዮም ኢልካ ምውሳድ ይከኣል። ከምቲ ኩሉ እናተገለፀ ዝመፀ እውን ንሳቶም ክፈጥርዎ ዝኽእሉ ፀገማት ቀዲሞም ብመንግስቲ ዝተፀንዐሉ ኩነታት ኣሎ። ግን ድማ ንዝተወሰነ ዓመት ተፀሚምካ ዝስገር ብድሆ ሰጊርካ ምስ ከድካ ድማ ዝሓሸ ነታ ሃገር ናብ ዝሓሸ ብርኪ ክወስዳ ዝኽእል ምዃኑ ተስፋታት ስለ ዘለዎም እዞም ኩሎም እዚኣቶም ናይቲ ሃገር በቀል መመሓየሺ ኢኮኖሚ ወይ ቁጠባ መንገድታትን ዝምዝገቡ ዘለዉ ውፅኢታትን እዮም ኢልካ ምውሳድ ይከኣል ኣብሽ። ግርም፣ ፅቡቓት ሓሳባት እዮም ኣልዒልካዮም ዘለኻ ዳዊት። ያው ከምቲ መእተዊ ዝገለፅናዮ እቶም መሰረታዊ ዕላማታት እዚ ሃገር በቆል መመሓየሺ ሪፎርም ወይ ቁጠባ እንብሎ፣ እቶም ክትገልፆም ዝፀናሕኻ ነገራት ኣበይ ኮይኑ እዩ ዝሰርሖም ዘሎ ተይልና ከም ሃገር ኢትዮጵያ ሕዚ ሙሉእ ብሙሉእ ሙሉእ ሰላም ኣለዋ ኢልካ ኣብ ዘይትወስደሉ፣ ኣብትን ኣብትን ሙሉእ ሰላማ ንምምፃእ መንግስቲ ሙሉእ ፃዕርታት ኣብ ዝሰርሐሉ፣ ኣብ ዝጓየየሉ፣ ግን ድማ ነቲ ዝሓንፀፆ ክልውጦ እየ ኢሉ ከም ስትራቴጂ ዝሓዞም ናይ ሃገር በቀል መመሓየሺ ሪፎርም ተስፋ ዝህቡ፣ ለውጢ ዝህቡ ነገራት በብግዚኡ ንሰምዕ ኣለና፣ ንርኢ ኣለና። ኣብ ቀረባ እንኳን ሕዚ ናይ 100 መዓልታት ገምጋም ተባሂሉ ኣብ ዝቐርበሉ ኩነታት ከም መርኣያ ዝተወሰዱ ብዙሓት ነገራት ኣለዉ። ንኣብነት ብጉምሩክ ወይ እቶት ኣብ ዓመት ቅድሚ ሕዚ ኣብ ዓመት ዘይእከብ ኣብ 3 ወርሒ ናይ ዓመት ዳርጋ ዝውህልል ዝነበረ ሃፍተ ገነት ዝእከበሉ ዕድል ከም ዝተፈጠረ፣ እዚ እቲ ምቹው ኩነታት ዝፈጥሮ ዘሎ መደላድል እናምፅኦ ዘሎ ናይ ለውጢ ናይ ሪፎርም ውፅኢት ምዃኑ ዝተገለፀሉ ዓበይቲ ኩነታት ኣለዉ። ከምቲ ዓንቶ ተልዕሎ ዝፀናሕኻ ድማ እዚ ሃገር በቆል መመሓየሺ ቁጠባዊ ሪፎርም ንብሎ ብርክት ዝበሉ ዕላማታት ኣቐሚጡ እዩ ዝንቀሳቐስ ነይሩ። እቶም ክንገልፆም ዝፀናሕና ከም ዘለዉ ኮይኖም ኣብ ዕዳጋ ዝተደረኸ ተመን ሸርፊ ወፃኢ ክህሊ እዚ መስርሕ እዚ ብኣዋጅ ብፖሊሲ እናደገፈ እናቐረፀ እናመሓየሸ ዝኸደሉ ዕድል እናተፈጠረ እዩ ዘሎ። ኣብ ተመን ወለድ ዝተደረኸ ዘመናዊ ስርዓት ፖሊሲ እውን ክህነፅ ወይ መሰረት ክሕዝ ዝግበር ዘሎ ስራሕቲ እውን ባዕሉ ፅዕንቶ ፋይናንስ መንግስቲ ክቕነስ ዝተመዓራረየ ክኸውን ኣብ ምግባር እዚ ብመፅናዕቲ ዝተሓገዘ ብሰብ ሞያ ዝተሓገዘ ዓበይቲ ዕዉታት ዝኾኑ ስራሕቲ ይስራሕ ከም ዘለዉ፣ ዕድላት ልምዓት ፋይናንስ እውን ካብ ግዘ ናብ ግዘ ክመሓየሹ ዝኽእሉ መስርሓት እናተፈጠሩ ዝኸድሉ ኩነታት ከም ዘለዉ እዩ መንግስቲ እውን ዝገልፆ። ብዝተፈላለዩ ፅሑፋት እውን መረዳእታታት እውን ዝወፅእ ዘሎ ኢልካ ምውሳድ ዝኽእል እዩ። በዚ መሰረት ድማ ሸቶታት ተቐሚጡ ነይሩ እዚ ሪፎርም እዚ። እቶም ሸቶታት ድማ ኣብ ምንታይ ኩነታት ኣለዉ ኢሉ መንግስቲ በብእዋኑ ይግምግሞም እዩ ዘሎ። ንምዝኻር ዝኣክል ግን ቁጠባ ኢትዮጵያ ብማእኸላይ 8 ሚእታዊ በብዓመቱ ክዓቢ ዝብል ከም ሓደ ሸቶ ተዝተሓዘሉ እዩ እዚ ናይ መማሐየሺ ቁጠባ። ለምዘበን ንባዕሉ ሕዚ 8.5 ሚእታዊ ዕብየት ክምዝገብ እዩ ዝብል ናይ IMF ኢንዲኬተር እውን የመልክት እዩ። ከም ሃገር ድማ ዝተቐመጠ ኣንፈት እዩ ዘሎ። ኣብ ዝሓለፉ ግዜታት እውን እዚ ቁፅሪ እዚ ዝገልፅ ኩነታት እዩ ዘሎ። ናህሪ ዕዳጋ ድማ ናብ 10 ሚእታዊ ክወርድ ዝብል ኣንፈት ተቐሚጡ ነይሩ። ግን ፈታኒ ዝኾነሉን ንሪኦ ዘለና ዓለማውን ሃገራውን ዝኾኑ ባዕላውን ወራዕውን ዝኾኑ ፀገማት ኣለዉ። እዚኦም ዝፈጠርዎም እቲ ናህሪ ዕዳጋ ካብ ግዜ ናብ ግዜ ዘሰክፍን ከቢድ እናኾነ ዝኸደሉ ኩነታት ኣሎ። ግን ድማ ነዚ እውን መንግስቲ ከህድእ ዝወስዶም ዘሎ ሜካኒዝማት ነዚ ኣሃዝ እዚ ንምምፃእ ኣብ ፅቡቕ ትራክ ከም ዘሎ ዝተገለፀሉ ኩነታት ኣሎ። ከምኡውን እቶት ታክሲ ካብ ሓፈሻዊ እቶት እዛ ሃገር 11 ሚእታዊ ብፅሒት ክህልዎ ዘግብሮ ዘሎ ብፅሒት ሙሉእ ብሙሉእ ሕዚ ናብቲ መስርሕ እዚ ዝኣትወሉ ኩነታት ከም ዘሎ ዝተገለፀሉ ኣብ ዝተፈላለዩ መድረኻት እውን ብፍላይ ድማ ፋይናንስ እዛ ሃገር ዝገልፀሉ ኩነታት ከም ዘሎ ኢና ንርኢ ዘለና። ዕዳ መንግስቲ ካብ ምህርቲ ሃገር ዝህልዎ ብፅሒት ናብ 35 ሚእታዊ ክውርድ ምግባር ዝብሉን ከም ሓደ ኣንፈት ዝተተሓዘሉ ኩነታት ኣሎ። ወፃእን ኣታውን ንግዲ ናብ 20 ቢልዮን ሓፈሻዊ ዓመታዊ ማለት እዩ ናብ 20 ቢልዮን ዶላር ክዓቢ መንግስቲ ብዕቱብ ይሰርሕ ኣለኹ ዝበለሉ ኩነታት ኣሎ። እዚ ቀጥታ ኢንቨስትመንት ወፃኢ ንብሎ ድማ ናብ 8 ቢልዮን ዶላር ሓፍ ክብል ዓበይቲ ስራሕቲ ይውገኑን ይስርሑን ከም ዘለዉ ዝግለፀሉ ኩነታት ኣሎ። ዓለም ለኸ ውህሉል መሐለውታ ዝበሃል ድማ ናብ 10 ቢልዮን ክዓቢ ዶላር ብዶላር ኢና ንውግዕ ዘለና ብዓለም ለኻዊ መዐቀንታት ስለ ዝረአ ዝምዘን ብዶላር እዮም እዚኦም ክኾኑ ዝብል ኣንፈት ኣሎ። ብሓፈሻ እዚ መማሐየሺ ማክሮ ኢኮኖሚ ሓሙሽተ መሰረታዊ ነገራት ንምምሕያሽ ኢሉ ከም ዓብዪ መሰረታዊ ሽኻል ገይሩ ዝሰርሐሉ ዘሎ ምንካይ ውህሉል ዕዳ ክሊ ሙሉእ ብሙሉእ ተይኮነስ እናነካኻ ተኺኢልካ ናብ ዜሮ ተምፀሉ ናብ ሓደ ዲጂት ጥራሕ ዝኾነሉ መንገዲ ንምፍጣር እዩ። ሚዛን ወፃእን ኣታውን ንግዲ ዝሓለወ ክኸውን ባላንስ ዘለዎ ክልቲኡ ስሕበቱ እቲ ሓደ ዝወጥጥ እቲ ሓደ ዝጎትት ከይኸውን እዚ ምዕሩይ ክኸውን ኣብ ምግባር መሰረታዊ ዝኾኑ ስራሕቲ ከም ዘለዎ ጉድለት በጀት መንግስቲ ድማ ብዝግባእ መንገዲ ንምምላእ ወይ ንምፍታሕ ናህሪ ዋጋ ዕዳጋ እቲ ንብሎ ዘለና በብዕለቱ በብግዚኡ ንኢትዮጵያ ይኹን ንካልኦት ሃገራት እውን ፈታኒ ንኾነን ዘሎ ነገር እዚ ምንካይ ኢልካ እውን ናብ ዝተመዓራረየ መንገዲ ብኸይዲ ምምፃእ ዝብል፣ እቲ ናይ መወዳእታ ድማ ዕድል ስራሕ ብዝተኻለ መጠን ምግፋሕ ዝብሉ እዚኦም ሽኻላት ገይሩ እዩ ዝሰርሕ ዘሎ። ኣብ ገምጋማት ናይ መንግስቲ ካቢኔ ኣብ ካልኦት ነገራት ዝቐርቡ ድማ ተስፋ ዝህቡ ነገራት ከም ዘለዉ እዩ ዝግለጽ ዘሎ። ዜሩ ዜሩ ግን እዚ ንኩሉ መሰረት ሕዚ እውን እቲ ሰላም ትህልት ኣሎ። ያው ናይ ቀረባ ተዘክሮ ምናልባት ሕዚ ናይ ሰሙን ናይዚ ክልተ ሰሙን እዚ ዜና ርኢኻ ተኾይንካ ከም ትግራይ ክልል እኳ ተወሲድና ድሕሪ እቲ ኲናት ኣብ ትግራይ እንታይ ዓይነት ቅልውላው ከም ዝነበረ እንታይ ዓይነት ፀገም ከም ዘሎ ንፈልጥ ኢና። ግን ድማ ኣብ ዝሓለፈ ሰለስተ ኣርባዕተ ኣዋርሕ ጥራሕ ካብ ምህርቲ ወርቂ ከባቢ 17 ቢልዮን ንግዲ ባንኪ ካብ ከባቢ ትግራይ ከም ዝኣተወ ከም ዝረኸበ ዝተገለጸሉ ኩነታት ኣሎ። ከም መንግስቲ እዚ እንታይ ዘርእየና ኣብዚ ዓዲ ሰላም ተትህሊ ኣብትን ኣብትን ብብዙሓት ኣማራፅታት ዓውዲ ዘፈር ኢኮኖሚ እቲ ዝበሃል ዘሎ ሃገር በቆል መማሐሺ ቁጠባ ናብ ዝሐሸን ናብቲ ዝድለን ትራክን ዘይኣትወሉ መንገዲ ይህልን ኢልካ ምውሳድ ይከኣል እሞ ኣብኡ ተልዕሎ ሓሳብ ተዘየልዩ ዳዊት ናብቲ ካልኣዋይ ርእሲ ምስጋር እውን ንኽእና። እወ፣ ምናልባት ኣብዚ ብውሱን መልክዑ እቲ ሃገር በቆል መማሓየሺ ኢኮኖሚ ማእኸሉ ዝገብር ሃገር በቆል ዝኾነ ዓቕምታትን ጸጋታትን እዩ እናበልና ነይርና። ኣብዚ ሃገር እዚኣ ከም ዝፍለጥ ብፍላይ ምስ ቱሪዝም ተተሓሒዙ ቅድም ክብል ኣብ ዝነበሩና ታሪኻውን ሃይማኖታውን ሓድግታት ጥራሕ ዝተንጠልጠለ ናይ ቱሪዝም መስሕብ ወይ መባፅሕ ቦታታት እዩ ነይሩ። ሕዚ ግን እዛ ሃገር እዚኣ ብዙሕ ብገፀ ምድሪ እውን ብተፈጥሮ ዝተዋህበቶም ዓበይቲ ህያባት ኣለዉ። እዞም ህያባት እዚኣቶም ስቕ ኢልና እንዳቆዘምና እንዳማዕደና ንሪኤሉ ዝነበርና ኩነታት እዩ ነይሩ። ኣብዞም ሓፀርቲ ዝሓለፉ ሰለስተ ኣርባዕተ ሓሙሽተ ዓመታት ክንርኢ ከለና ግን ምስሊ እዛ ሃገር እዚኣ ክልውጡ ዝኽእሉ ካብ ከተማታትና ካብ ምዝማን ጀሚሩ ኣብ ከተማታትና ዘለዉ ጸጋታት መባፅሕ ቱሪዝም ክኾኑ ዝኽእሉ ነገራት ኣብ ምግፋሕ ዝተወገኑ ስራሕታት እውን ብጣዕሚ ሰፋሕቲ እዮም ነይሮም። ትክክል። እቲ ሃገር በቆል ኢኮኖሚ እቲ ብዙሓት ሓሙሽተ ዘቐመጦም ዕማማት እንተርኢና ብፍላይ ብኢኮኖሚ ዓርስኻ ምኽኣል ብቐዳምነት ዘቐምጦ እዩ። ትክክል እዩ። በጀትካ ዓርስኻ ክኢልካ ምምላእ ዝብሉ ነገራት እዞም ኩሎም እዚኣቶም ተሃኒፆም ተሰሪሖም ዘለዉ እቲ ኢኮኖሚያዊ ምልዕዓል ኣብ ዝለ ብርኪ ክበፅሕ ምግባር ኣብ ምንቕቓሕ ናይ ባዕሎም ዝኾነ ተራ እንዳተፃወቱ እዮም ዘለዉ። ሕጂ ብርክት ዝበለ ገፀ ምድሪ ኢትዮጵያ ርኢናዮ እንተኮይና ካብ ጎርጎራ ጀሚሩ ወንጪ ኢልካ ብርክት ዝበሉ ቦታታት ሕዚ እውን ኣብ ትግራይ ዝውገን ዘሎ ኣብ ገረዓልታ ዝስርሑ ዘለዉ ስራሕትታት በፃሕቲ ዓዲ ፃንሒቶም ንኸናውሑ ከምኡ እውን መስሕብ በፃሕቲ ዓዲ ኮይነን ካብ ደገ በፃሕቲ ዓዲ መፂኦም ኣብዚ ግዜኦም ዘሕልፍሉ መዋእሎም ዘፍስስሉ ኩነታት ንክፍጠር እውን ናይ ባዕሉ ዝኾነ ግደ ንክፍጠር እቲ ሓድሽ ሃገር በቆል መማሓሺ ኢኮኖሚ ዝፈጠሮ ምልዕዓል ኢልካ ምውሳድ ይከኣል። ምስ መፍረያይነት ተተሓሒዙ ርኢናዮ ኢና። መፍረያይነት ኣብ ታሪክ ኢትዮጵያ ሕጂ ዋላ ክቡር ቀዳማይ ሚኒስትር ከም ዝገለፅዎ እውን ኢትዮጵያ ብውሕስና ምግቢ ዓርሳ ዝኸኣለትሉ ደረጃ በፂሓ ከም ዘላ ኣብ ዝተፈላለዩ መድረኻት ዝገልፅሉ ኩነታት ኣሎ። ካብኡ ሓሊፉ ብፍላይ ኣብ ፍርያት ስርናይ ወሲድና እንኳ እንተርኢና ናብ ደገ ሰደድ ምግባር ዝኸኣልናሉ ድሕሪ እቲ ሃገር በቆል መመሓየሺ ኢኮኖሚ ተግባራዊ ምግባር ጀሚሩ ዝነበሩ ኩነታት እዮም። ሕርሻ ብምዝማን ካብ ናይ እንግዳዓ ብዕራይ ወፂና ናብ ዘመናዊ ትራክተር ብምጥቃም፣ ኮምባይነር ብምጥቃም፣ ካልኦት ዘመናዊ ሕርሻ ዓለምና ዝበፅሐትሉ ተጠቒምካ መፍረያይነትካ ምዕባይ ዝግበሩ ዝነበሩ ምንቅስቃሳት እውን ነዚ ሓዱሽ መመሓየሺ ሃገር በቆል ኢኮኖሚ ማእኸል ገይሮም እናተወገኑ ዝመፅኡሉ ኩነታት ኣሎ። ዘለካ ዓቕሚ ፀንቂቕካ ምጥቃም፣ ኣብዚ ዓመት እዚ እንኳዕ ደስ በለኩም ኢልና እውን ብሓባር ዝተቐበልናዮ፣ ብፍላይ ምስ ኣብ ፍርያት ቡን ዝተረኸበ ኣታዊ ቅድሚ ሕዚ ተራእዩ ዘይፈልጥ ኣታዊ እዩ። እዚ ዘርእየና ናይቲ ሃገር በቆል ኢኮኖሚ መመሓየሺ ዝኸዶ ዘሎ ክያዶታት፣ እቲ ቡን ዓንቶይ እውን ከም ዝገለፅናዮ ብጥርኡ ካብ ምልኣኽ ብተወሳኺ ሕዚ እውን ቫልዩ ወሲኽካ ሓደ ዕድል ስራሕ ምፍጣር ናይ ባዕሉ ዝኾነ ኣለዎ። ቡና ተቆልዩ ተዓሺጉ ናብ ዕዳጋ ክሳብ ዝቐርብ ዘሎ ዝፈጥሮ ዕድል ስራሕ ኣሎ። ካልኣይ እውን ኣብቲ መፍረያይነት መጠን ኣብ ምውሳኽ ብፅፈት ኣብ ምፍራይ ዝተሰርሑ ስራሕትታት ዝፈጠርዎ ስለ ዝኾነ ኩለ መዳይ ዝኾነ ተመጋጋቢ ኢኮኖሚያዊ ምዕባለ ንኸነመዝግብ ዝግበር ዘሎ ምንቅስቃስ እቲ ሃገር በቆል መመሓየሺ ኢኮኖሚ ዝፈጠሮም መደላድል ኢልካ ምውሳድ ይከኣል። እዚ ንምውሳኽ እዩ ምናልባት። ግርም፣ ጽቡቕ። ዝኸበርኩም ተኸታተልትና፣ ዘተና እናቐጸለ እዩ ዘሎ። ብምቕጻል ድማ ከም ካልኣይ ዝሓረናዮ ርእሲ ጉዳይ ተፋሰስ ሃገራት ኣባይ ክኸውን፣ ኣብ ሩባ ኣባይ መሰረት ጌርና ብፍላይ ድማ ህዳሰ ግድብ መጻኢ ተስፋታቱ እንታይ እዮም ዝብል ነገራት ክነልዕል ክንፍትን ኢና። እዚ ካልኣይ ርእሲ ክነልዕል ከለና፣ ከም ትፈልጦ ኣባይ ንዘበናት መዋጠጢ ኣጀንዳ ኮይኑ፣ ብፍላይ ድማ ኢትዮጵያን ግብፅን ብጉዳይ ኣባይ ስፔሻሊ ካብ ግብፂ ዝመፅእ ሓሳባት፣ ኣነ ንበይነይ ክብሕቶ ዝብል ዕሙት ዝኾነ ስስዐ ዝበሎ ዶ ኢልካ ምውሳድ ይከኣል እዩ። በይነይ ጥራሕ ክጥቀመሉ ዝብል ኣተሓሳስባ ማለት ብ1929 ዝተቐረፀ እዚ ናይ ባዕዳዊ መግዛእቲ ስምምዕነት ተደሪኻ ልዕሊ 55.5 ሚእታዊ ዝኾነ ዓቕሚ ኪዩቢክ ሜትር ማይ ኣባይ በይና ግብፂ እትውንነሉ፣ ልዕሊ 18 ነጥቢ ገለ ዝኾነ ማይ ድማ ሱዳን፣ ክልቲኤን ተኸፋፊለን ክጥቀማሉ ዝእዝዝ ናይ 1929 ናይ ባዕዳዊ መግዛእቲ ውዕሊ መሰረት ገይረን እቲ ልዕልነአን ብኣታተን ጥራሕ ተሓፂሩ ክተርፍ ዝብልኦ መስርሕ ነይሩ። ግን ድማ ኢትዮጵያ ፍትሓዊ ዝኾነ ናይ ማይ ኣጠቓቕማ ክህሉ ኣለዎ። ኩለን እዘን ኣብ ኣባይ ዝዓማ ወይ ተጠቀምቲ ዝኾና ኣብዚ ማይ እዚ ውፅኢት ኣለወን፣ ግደ ኣለወን፣ እጃም ኣለወን ዝበሃላ ሃገራት ፍትሓዊ ብዝኾነ መንገዲ ሓበራዊ ዝኾነ ልምዓት፣ ሓበራዊ ዝኾነ ዕቤት ተታሒዘን ዝዓብያሉ መንገዲ ክህሉ ኣለዎ ኢላን ሓሳብ ካብ ዘሰጉማ ሃገራት ሓንቲ እያ። እዚ ነዊሕ ግዜ ምስሕሓብ፣ ውጥጥ፣ ዕረፍቲ ዘይብሉ ሃልኪ ዝፈጥር ዝነበረ ኣጀንዳ ምስ ምንባሩ፣ ሕዚ ኣብ ቀረባ ግን ድሕሪ ብዙሕ ሓጎፅጎፅን ደይብ ውረድን እተን ላዕለዎት ዝበሃላ ናይዚ መፋስስ ሃገራት ሽዱሽቲኤን ማለት እዩ፣ እዚ ሓድሽ ናይ ኣባይ ኢኒሼቲቭ ስምምዕነት ተሰማሚዐን ኣለን። እዚ ዓብዪ ንኢትዮጵያ ይኹን ነዘን ሃገራት እዚአን ዓብዪ ብስራት እዩ፣ ዓብዪ ተስፋ እዩ። ቀፃሊ ምናልባት ኣብዚ ዞባ እዚ ኣብ ሩባ ኣባይ ተደሪኹ ዝህሊ ውጥጥ ከህድእ እዩ ተባሂሉ ተስፋ ዝግበረሉ እዩ። ዋላ እኳ ሕዚ እውን ግብፂ ይኹን ሱዳን ነዚ ውሳነ እዚ ብዕሊ ተዘይተቐበልኦ፣ ዜሩ ዜሩ ግን ግእዝ እንታይ ይብል፣ ብዙሃን ይመውኡ ዝብል ነገር ኣሎ እሞ፣ በብዝሓ ዝሰዓረ ድምፂ ተልዩ ድማ ብኡ ኣቢልካ ዓለም ለኻዊ ስምምዕነት ምስ ምዃኑ ዝሐሸ ነገር ክፈጥር ወይ ዝሐሸ መደላድል ክፈጥር እዩ ተባሂሉ ተስፋ ዝግበረሉ። እዘን ሃገራት እዚአን ድማ መንጎአን ዝነበረ ናይ ዘበናት ውጥጥ፣ ባእሲ፣ ንሕንሕ፣ እዚ ኩሉ ኣትሪፉ ምናልባት ሕዚ ተሓጋጊዝካ ምዕባይ ዝብል መስርሕ ብሓደ ናብ ዝሐሸ ነገር ተጠቃምነትካ ይህን ምሂን እናተባሃልካ እትፈትሐሉ ዕድል ክፈጥር እዩ ተባሂሉ ተስፋ ዝተገበረሉ ተስፋ ዘለዎ ዓብዪ ውሳነ ተወሲኑ ኣሎ እሞ፣ ነዚ መሰረት ጌርና ምናልባት ኢትዮጵያ፣ ሩዋንዳ፣ ታንዛንያ፣ ኡጋንዳ፣ ቡሩንድን ደቡብ ሱዳን ሽዱሽቲኤን ኣብ ቀረባ ኣብዚ ወርሒ ዘይመልኦ እዚ ብስራት እዚ፣ እዚ ስምምዕነት እዚ ገይረን ኣለዋ። እዚ ማለት ምናልባት ሕዚ ኣባይ ገና ኣይተነኸየን። ምኽንያቱ ዘለዎ ውህሉል ሃፍቲ ኢትዮጵያ ብትሰርሖ በዓል 5000 ገለ እዚ ናይ ሓይሊ ኤሌክትሪክ መፈልፈል ጥራሕ ኣይኮንካን ትዕቅኖ፣ ዓበይቲ ናይ መስኖ ስራሕቲ ከልምዕ ዝኽእል፣ ካልኦት ዓበይቲ ስራሕቲ እውን፣ ግድባት እውን ከልምዕ ዝኽእል ዓብዪ ሃፍቲ እዩ። ስለዚ እዚ ምፍጣሩ ዘምፅኦ ተስፋ እንታይ እዩ? ቀፃሊ ኸ ምናልባት ምስቲ ንሕና ኢትዮጵያ ትሃንፆ ዘላ ዓብዪ ግድብ ህዳሰ ተኣሳሲሩ እንታይ ዓይነት ተስፋታት ከምፅእ ይኽእል ዝብል ነገር ኣብኡ ሓሳባት ተልዮምካ። ናይ ኣፍሪካ ተስፋ ኢልና ንወስዶ፣ ብዙሕ ግዜ እውን እንዳውጋዕናሉ ዝመፃና ኣጀንዳ 2063 እዩ። ኣጀንዳ 2063 ዘቐምጦም ዕላማታት ክንርኢ ከለና ብፍላይ እዚ ንሓበራዊ ተጠቃምነት፣ ብፍላይ ኣፍሪካ ድማ እቲ ማሕበረ ኢኮኖሚያውን ፖለቲካውን ዝምድናታትን ምዕባለታትን ናብ ዝሓሸ ስዳሮ ብምውሳድ ኣፍሪካ ከም ኣፍሪካ ኮይና ኣብ መድረኽ ዓለም ፅልዋ ትፈጥር ኣህጉር ንምግባር ዓሊሙ ዝግበር ዘሎ እዩ። እቲ ውሽጢ ዘሎ ብምሉኡ ምስ ፍትሓዊ ተጠቃምነት፣ ምስ ህፃናትን ደቂ ኣንስትዮን፣ ምስ ካልኦት ካልኦት ነገራት እሱ ከም ዘሎ ኮይኑ፣ ዜሩ ዜሩ ግን ብኩለ መዳይ ኢኮኖሚያዊ ምዕባለ ዝተረጋገፀ፣ ፖለቲካዊ ተሰማዕነት፣ ተደማፅነት ዘለዋ ኣህጉር ኣፍሪካ ስቕ ኢላ ድኽነት ጥራሕ እናቆዘመት ትነብር ኣፍሪካ ዘይኮነት፣ ንሳ እውን ከም ዓለማ ክሳዳ ኣቕኒዓ ሓሳባ ተቕርብ፣ ዘቕረበቶ ሓሳብ እውን ጸላውን ተቐባልነትን ዘለዎ ኣህጉር ኮይና ንክትቅጽል ዝስርሑ ዘለዉ ስራሕታት እዮም። እዞም ስራሕታት እዚኣቶም ከመይ እዮም ክዕወቱ ዝኽእሉ እንተኢልና፣ በብዞብኡ ዝውገኑ ስራሕታት ኣለዉ። ኢጋድ ናይ ባዕሉ ዕማም ይወስድ። ካብ ኣብ ትሕቲ ኢጋድ ዘለዋ ሃገራት እውን ናይ ባዕለን ዕማም ይወስዳ። ከምኡ እንዳበለ ኢኮዋስ ናይ ባዕሉ ይወስድ። እዚ ኩሉ ተደሚሩ እዩ እታ ትሕሰብ ዘላ ኣህጉር ኣፍሪካ ንክትህነፅ ዝግበር ዘሎ ምንቅስቃስ። ስለዚ ካብዚ ብምብጋስ ኢትዮጵያ ካብ መጀመርትኡ ኣብ ኣባይ ጠሚታ ልምዓታዊ ፕሮጀክታት ክትቀርጽ እንከላ፣ ንኢትዮጵያ ጥራሕ ጠሚታ ዝቐረጸቶ ከም ዘይነበረ ኣብ ዝተፈላለዩ እዋናት ዋላ ዝተፈላለዩ ዓለም ለኸ ምሁራት እውን ዘረጋገጽዎ ሓቂ እዩ። ገና ዓብዪ ግድብ ህዳሴ ኢትዮጵያ እምነ ሰረት ክንበር ከሎ ትሒዙ፣ ንሓበራዊ ዘተን ንሓበራዊ ጥቕምን በራ ክፍቲ ገይራ፣ ንዑ ቀሪብና ንዛተ፣ ዘለና ሃፍቲ ተፈጥሮ ድማ ብሓባር ፍትሓዊ ብዝኾነ መልክዑ ቀሪብና ንጠቐመሉ ዝብል በራ ከፊታ፣ ካብዚ ብምብጋስ እዩ እውን እቲ ናይል ቤዚን ኢኒሼቲቭ፣ ዝተወሰነ ሃገራት ብዘምፅኦ ሓሳብን ብዝፈጠርኦ ምልዕዓልን፣ ናብዚ ደረጃ እዚ ክበፅሕ ክኢሉ ዘሎ እዩ እሞ ዋና ዕላማ ክንሪኦ ከለና ናይቲ ሕዚ ናይል ቤዚን ኢኒሼቲቭ ክንሪኦ ከለና፣ ሶሽዮ ኢኮኖሚክ ዲቨሎፕመንት ምርግጋፅ እዩ። ኣብቲ ዞባ እሱ ብፍላይ ኣብ ኢስት ኣፍሪካ ተባሂልና ምብራቕ ኣፍሪካ ኢልካ ትፅውዖ ዞባ እሱ እቲ ናይል ዝፈሰሎም ከባቢታት ዘሎ ሰላምን ፀጥታን ድሕንነትን ውሑስ ምግባር ዓሊሙ ዝተጣየሸ እዩ እዚ ናይል ቤዚን ኢኒሼቲቭ። ናይል ቤዚን ኢኒሼቲቭ ክጣየሽ ከሎ ካብ መጀመሪኡ ትሒዙ ቅኑዕ ዕላማ ሒዙ ዝተበገሰ ምስ ምንባሩ ተተሓሒዙ፣ ባንኪ ዓለም እውን ነዚ ዘድሊ ብምሉኡ ኣብ ጎኒ እቲ ኢኒሼቲቭ ኮይኑ ንምሕጋዝ፣ እቲ ኣብኡ ክፍጠሩ ዝኽእሉ ዘይምቅድዳዋት ንምፍታሕ፣ ንምህዳእ ተባሂሉ ዝተጣየሸ ንሓበራዊ ተረባሕነት፣ ብፍላይ ናይል ተባሂሉ ዝፅዋዕ ድማ ብሓባር ኮይንካ እናተዛተኻ እናተማሕተኻ ንምምሕዳር ተባሂሉ፣ ሰላምን ምርግጋእን ብዘለዎ መልክዑ ንምኻድ ተባሂሉ ዝተጣየሸ ስለ ዝነበረ፣ ወርልድ ባንክ እውን ወይ ዓለም ባንክ እውን እንተኾነ ኣብ ጎኒ እዚ ኢኒሼቲቭ ኮይኑ፣ እንዳሓገዞ እንዳመወሎ ዝመፀሉ ቅኑዕ መንገዲ ከም ዝነበረ ዝፍለጥ እዩ። ኮይኑ ግን ብዝተፈላለዩ ናይ ዲፕሎማስያዊ ምስምሳት፣ ከምቲ ዝገለፅካዮ ንነዊሕ እዋን እንዳተጓተተ እንዳተጓተተ መፂኡ እዩ። ብፍላይ ናብ ሃገርካ ኣምፂኻ ምስ ናይ ሃገርካ ሕጊ ጌርካ ናብ ቤት ምኽሪ ኣቕሪብካ ኣብ ምፅዳቕ ዝነበሩ ብድሆታት ዝፍለጥ እዩ። ግብፂ እውን እዚ ናይል ቤዚን ኢኒሼቲቭ ንኸይዕወት ናይ ባዕላ ዝኾነ ምንቅስቃሳት ትገብር ነይራ እያ። እተን ሃገራት ንኸይቕበልኦ፣ ንኸጓትትኦ፣ ንኸይፍርማ ብዙሕ ፃዕርታት ዝተገበረሉ ኩነታት እዩ ነይሩ። እቲ ሕጂ ብጣዕሚ ዓወት ኢልካ ክትወስዶ ትኽእል፣ እዚ ኩሉ ብድሆ እዚ ተሰጊሩ ሽዱሽተ ዝኣኽላ ሃገራት ክፍርማ ምኽኣለን፣ ናብዚ ስምምዕ እዚ ተፀንቢረን ነዚ ስምምዕ እዚ ዕውትነት ክሰርሓ ድልዋት ምዃነን እቲ ሓደ ዓብዪ ብስራት ዓወት ኢልካ ምውሳድ ዝከኣለሉ ኩነታት እዩ ነይሩ። ሱዳን ከም ዝፍለጥ ኩሉ ሻዕ እውን ከም ንብሎ ካብ ህንፀት ዓብዪ ግድብ ህዳሴ ኢትዮጵያ ወይ ድማ ናይል ብኣግባቡ ክመሓደርን ክምራሕን ምግባር ኣብ ልዕሊ ሱዳን ክበፅሕ ዝግባእ ዝነበረ ተፈጥሯዊ ፅዕንቶታት ኣብ ምንካይ ናይ ባዕሉ ዝኾነ ኣበርክቶን ውፅኢትን ብኣካል እውን ዘስተማቐረት ዝረኣየት ሃገር ስለ ዝነበረት፣ ምስ ግብፂ ብዝነበራ ርክብ ጥራሕ ምስ ግብፂ ከይትኮራረፍ ብዝብል፣ ኣብቲ ኩነታት ብዙሕ እወንታዊ ምንቅስቃስ ኣይነበራን። ብውሽጢ ክትምዘን ከላ ግን፣ ተቐቢላቶስ፣ ምሁራት ዲኻ ክትብል፣ ሰብ መዚ ዲኻ ግብፂ፣ ሱዳን ክትብል፣ ክሳብ ብቦንድ ብምዕዳግ ኣብ ዕውትነት ዓብዪ ግድብ ህዳሴ ኢትዮጵያ ኣበርክቶ ዝገብርሉ ኩነታት ከም ዝነበረ እዩ እቲ ኩነታት ዘመላኽት። ዜሩ ዜሩ ግን እዚ ንሓበራዊ ተረባሕነት ማእኸል ገይሩ ዝስራሕ ዝነበረ ስለ ዝኾነ፣ ከምቲ ኣጀንዳ 2063 ዝበልናዮ እውን፣ ኣፍሪካ ብመሰረተ ልምዓት ኣብ ምርኻብ፣ ብሓይሊ ኣብ ምርኻብ፣ እዚ ኩሉ እዚ መሰረተ ልምዓት ኣብ ምርኻብ፣ ብሓይሊ ምርኻብ ክበሃል ከሎ ኣብቲ ሓደ ቦታ ዘሎ ሪሶርስ ኣብቲ ካሊእ ቦታ ዘሎ ማሕበረሰብ እውን ክጥቀመሉ ስለ ዝድለ እዩ። ትክክል። ንሓበራዊ ተረባሕነት ማእኸል ዝገበረ እዩ። ኢትዮጵያ ድማ ካብ መፈለምትኡ ዓብዪ ግድብ ህዳሴ ኢትዮጵያ ክትሃንፅ ከላ ናይል ቤዚን ኢኒሼቲቭ ክፍረም ኣለዎ ክትብል ከላ ንፍትሓዊ ተረባሕነት ማእኸል ጌራ ካልኦት ሃገራት ዘይኣመናሉ ንሳ ጥራሕ ስለ ዝደለየቶ ክፍፀም የብሉን ዝብል ፍትሓዊ ዝኾነ መትከልን ኣመለኻኽታን ስለ ዝነበራ እዩ። እቲ ዓንቶይ ኣብ መእተዊኻ ዝገለፅካዮ ግን ኣብ መንጎ ሱዳንን ግብፅን ዝነበረ ግን፣ ስስዕነት ዝወለዶ በይንና ጥራሕ ክንጥቀም ኣለና። ናይ 19 29 እኮ እቲ ዘቐመጥካዮ እዩ። 55 18 እቲ ካሊእ ብፀሓይ ሃፊፉ ዝኸይድ መጠን ማይ እዩ። ስለዚ 100 ሚእታዊ ግብፅን ብዓብላላይነት ግብፂ ብዝተወሰነ መልክዑ ድማ ሱዳን ንክትጠቅም ዝፈቅድ ዝነበረ ዘይፍትሓዊ ምዃኑስ ማንም ተራ ክኢላ ወይ በዓል ሞያ ወይ ፍትሓዊ እየ ዝብል ኣካል መፂኡ ሪኡስ ክግምግሞን ክምዝኖን ከስተብህሎን ዝኽእል እዩ። ትክክል። ምክንያቱ ኣብ ዓብዪ ግድብ ህዳሴ ኢትዮጵያ ብፍላይ ኢትዮጵያ ዘለዋ ተሳትፎ እቲ ናይል ተባሂሉ ዝፅዋዕ ሩባ ኣብኡ ብሓይሊ ማይ ብምፍልፋል ዲኻ እቲ ሩባ እሱ መገብቲ ዝኾኑ ሩባታት ብደለል ንኸይምልኡ ኣብ ዕቀባ ሓመድን ማይን ብምስራሕ፣ ዓመት ሙሉእ ዋሕዙ ሓልዩ ንኽኸይድ ኢትዮጵያስ ብቢልዮናት ንዘመናት ንዓመታት ብርክት ዝበለ ህይወቱ ሓልዩ፣ ድሕንነቱ ሓልዩ ክውሕዝ ሰፊሕ ስራሕ ሰሪሓ እያ። ትክክል እዩ። እዚ ዝሰርሐት ሃገር ብፍትሓውነት ነፃ ናይ 40 መዓልቲ ናይ ጉልበት ስራሕ እናተባሃለ በብክልሉ እናተሰርሐ መፂኡ። እዞም ኩሎም መገብቲ ናብ ሩባ ኣባይ ናይ ኢትዮጵያ ወሓዝቲ ሩባታት ዕቀባ ሓመደ ማይ እንተዘይንሰርሐሎም ወይ ዋሕዚ ማይ ክንከየሉ ዝኽእል ዕድላት ክፍጠሩ ይኽእሉ እዮም ነይሮም እሞ፣ እዚ ኩሉ ዝገበረት ሃገር ብፍትሓውነት ክትጥቀም የብልክን ተባሂላ ክትክልከለሉ ትኽእል ዕድል ኣይኮነን። ሕዚ ግን እዚ ምፍራሙ ኣጀንዳ ኣባይ ናይ ኢትዮጵያ ጥራሕ ዘይኮነ ናይ ኣፍሪካ፣ ናይ ኣፍሪካ፣ ናይዘን ኣብ ናይል ቤዚን ኢኒሼቲቭ ዘለዋ ሃገራት እውን ዝሕልዎ እዩ። ዲፕሎማሲያዊ ተሰማዕነትካ እውን ብኡ ልክዕ ዘዕቢ እዩ፣ ዝብርኽ እዩ ዝኸውን ማለት እዩ። ስለዚ ፅቡቕ ስዳሮ ኢልካ ምውሳድ ዝከኣል እዩ ማለት እዩ። ፅቡቕ ኢልካ ዳዊት። ምናልባት ብሓፈሻ እዚ ውሳነ እዚ ምውሳኑ ምናልባት እዘን ናይ ናይል ኢኒሼቲቭ፣ ናይል ቤዝ ኢኒሼቲቭ ሃገራት ናብዚ ውሳነ እዚ ተሰማሚዐን ብቤት ምኽረን ኣፅዲቐን ዕላዊ ገይረን ምምፀአን ድማ ምናልባት ነቲ ንዘበናት ዝፀንሐ ባዕዳዊ መግዛእቲ እውን ሰይሩ ዝወፀ ድርብ ድርብርብ ዝኾነ ዓወት ኢልካ ምውሳድ ይከኣል እዩ እሞ፣ እዚ ስምምዕነት እዚ ብምፍጣሩ ድማ ምናልባት ኣብ መንጎ ሃገራት ከምቲ ተልዕሎ ዝፀናሕካ ፍትሓውን ኣግባባውን ዝኾነ ተረባሕነት ክህሊ መሰረት ወይ መደላድል ዝፈጥር ሓዱሽ ተስፋ ዘለዎ ስምምዕነት እዩ። ካብኡ ሓሊፉ ኣብ መንጎ ሃገራት ኣፍሪካ ዝህሉ ስርዓት ስግግር መረዳእታ እውን ካብን ናብን ክዓቢ ዘግብር መደላድል ዝፈጥር ፅቡቕ ጅማሮ ኢልካ ምውሳድ ዝከኣል እዩ። ኣብ ተፋሰስ ሩባ ኣባይ ዓንቶ ገሊፅካ ኢኻ፣ ሰላም፣ ምትእምማን፣ ናይ እንካ ሃባ መንፈስ ዘዕቢ፣ ዘጎልብት፣ ዘደልድል መሰረታዊ ነገር ተባሂሉ ክውሰድ ዝኽእል እዩ። ውሑስ ሰላም ሃገራት እውን ነቕ ናብ ዘይብለሉን ብምርዳእ ነገራት እኳ ተተፈጢሮም ብምርዳእ ንምፍታሕ ዘትፈጥረሉ ዕድል ዘመቻቸ ኢልካ ምውሳድ ዝከኣል እዩ። ካሊእ ዝተመጣጠነ ዋሕዚ ማይ ድማ ኣብቲ ቦታ ኣብቲ መፋስስ ክህሊ ናይ ባዕሉ ዝኾነ ግደ ኣለዎ ኢልካ ምውሳድ ይከኣል እዩ። ብናይ ባዕሎም ቴክኒክን ገንዘብን ድማ ምስራሕ ተዘይክኢሎም ተዓንቶ ዝበልካዮ ማለት እዩ። እቶም ዝምውሉ ከም ናይ IMF ካልኦት ሃገራት እውን ስሙር ዝኾነ ሓድነት ተልዩ ደገፍ ዝህልወሉን ናይ ገንዘብ ምውዋል ዓቕሚ ትረኽበሉ በሪ ዝኸፍተልካ ካልኦት ናይ ስራሕ ዕድላት እውን ከምፅእ ኢንቨስት ንምግባር እውን ሃገራት እውን ናብ ሓደ ስምምዕ ተመፂኦም ከስርሕ ዝኽእል መደላድል ኣሎ ዝብል ህንጡው ዝኾነ ተስፋ ክፍጠር ዘግብር ስምምዕነት ኢልካ ምውሳድ ይከኣል እዩ። ኮሚሽን ናይል ቤዝ ድማ ነዚ ብዕቱብ ዝሰርሕን ዋኒኑ ነዚ ገይሩ ድማ ምስ ዓለም ለኻዊ ዝኾኑ ትካላት ዝራኸብ፣ ዝፈትሕ፣ ፀገማት በብእዋኑ እናገምገመ ኣብ ቀፃሊ ዝሐሸ ነገራት ክፍጠር ዘደላድል ኢልካ ምውሳድ ይከኣል እዩ። ምናልባት ግብፅን ሱዳንን ድማ ልቦና ሂወን ናብዚ ዝምለሳሉ ዕድል ሕዚ እውን ክፉት ምዃኑ ዝተገለፀሉን እዚ በሪ እዚ ዘይዕፀየሉን ከም ስታንድ ኢትዮጵያ ንሕዚ ጥራሕ ተይኮነስ ንዘበናት ዘሳለጠቶ ቅዋማ ስለ ዝኾነ ዜሩ ዜሩ ፍትሓዊ ዝኾነ ክፍፍል ይሃሊ፣ ብሓባር ንዕበ፣ ብሓባር ንለወጥ ዝብል መንፈስ ዘለዎ እዩ ዝመስለኒ እሞ እዚ በዚ ዶ ንዛዝሞ? ፅቡቕ። ግርም ዳዊት፣ ምናልባት ከም ሳልሳይ ሒዝናዮ ዘለና ዛዕባ ከምቲ መእተዊ ዝገለፅናዮ መበል 46 ዋዕላ ጉባኤ ኩዕሶ እግሪ ኮንፌደሬሽን ኣፍሪካ ኣብዚ ኣዲስ ኣበባ ኣብ ስካይላይት ሆቴል እዚ መድረኽ እዚ ክሳለጥ እዩ። ኢትዮጵያ ነዚ ትካል እዚ ኣዶ እያ ኢልካ ምውሳድ ዝከኣለሉ ዕድል ኣሎ። ምኽንያቱ መጀመርያ ሰለስተ ሃገራት ጥራሕ እየን ክምስርታ ዕድል ነይሩ። ራብዐይቲ ሳውዝ ኣፍሪካ ነይራ። ኢትዮጵያ፣ ሱዳን፣ ግብፅን ሳውዝ ኣፍሪካን። ኮይኑ ግን ሳውዝ ኣፍሪካ ምናልባት ኣብቲ ናይ መጀመርያ ከይትሳተፍ ዝተገበረትሉ እዚ ናይ ኣፓርታይድ ስርዓት ስለ ዝነበረ ንዑ መሰረት ተገይራ ካብተን ኣርባዕተ ተባሂላ ዝነበረት ኮይና ግን ደሓር ብዝተወሰነ ውሳነ ክትግለል ክኢላ እያ። ዜሩ ዜሩ ኢትዮጵያን ሱዳንን ግብፅን ካብተን ናይ መጀመርያ ነዚ ካፍ እንብሎ ኣዶ ወይ ኮይነን ዝመስረታ ዘጣየሻ ሃገራት እየን። ግን ኣብ ኩዕሾ እንታይ እኒኤና ኢልካ ተገምጊምካ ግን መዋዕልቲ ቀዳሞት መዋዕልቲ ዳሕረዎት ኮይና ዘለና ሃገራት ኢና። ግን ዜሩ ዜሩ እዚ እውን ዝቕየረሉ እዚ ጉባኤ እዚ ድማ ምናልባት መናጠር ኮይኑ ኢትዮጵያ ኣብዚ ዓውዲ ስፖርት እውን ናይ ባዕላ ዝኾነ እቲ ናይ ቀደም ምስላን እቲ ናይ ቀደም ዝነበራ ክብርን ዝናን እትመልሰሉ ሓደ ኣበይ ኣለኹ ኢልካ እትግምገመሉን ያው ዜሩ ዜሩ ከም ሓሳብ ኣብ 2029 ኢትዮጵያ ፅዋዕ ኣፍሪካ ንምድላው ሕቶ ተቕርበሉ እውን ተባሂሉ ዝፅውዐሉ እዩ። እዚ ጉባኤ እዚ ክተቕርብ እያ ተባሂላ ተስፋ ዝተገበረሉ ድሕሪ 5 ዓመት መሊሳ ናብ ኢትዮጵያ ተምፀሉን ኣብ ኢትዮጵያ ናይ ኣፍሪካ ዋንጫ እንብሎ ክሳለጥ ከም ሓደ መድረኽ ተገይሩ ዝጥቀመሉ ስለ ዝኾነ፣ ካብኡ ወፃኢ እውን ምናልባት ካፍ ኣብ ኢትዮጵያ ከዚ ንመበል ካልኣይ ይመስለኒ እዚ ዋዕላ እዚ ዘሳልጥ ዘሎ፣ ድሕሪ 40ን ገለን ዓመት መሊሱ ኣብ ኢትዮጵያ ዝሳለጠሉ መንገዲ ተፈጢሩ ኣሎ። እዚ ዓለም ለኻዊ ምስሊ፣ ዓለም ለኻዊ ዝኾነ ፀጋታት እውን ሒዙ ክመፅእ ይኽእል እዩ ተባሂሉ ተስፋ ዝግበረሉ ስለ ዝኾነ፣ ምናልባት ኣብኡ ዳዊት ትብሎም ነገራት ሓሳባት ተልዮም? እወ፣ ያው ኢትዮጵያ ከምቲ ዝበልካዮ ብፍላይ ምስ ኩዕሶ እግሪ ተተሓሒዙ፣ ህዝቢ ኢትዮጵያ ክትወስዶ ከለኻ ብጣዕሚ ተመልካትን ህንጡው ዝኾነ ኣብ ኩዕሶ እግሪ ከም ባህሊ ገይሩ ዝወሰደ ማሕበረሰብ ዘለዎ ሃገር እያ ኢልካ ምውሳድ ይከኣል። ትኽክል። ምስዚ ተተሓሒዙ ኣብቲ ብኩዕሶ እግሪ ዝኸድናዮም ስዳሮታት እንታይ እዮም ዝመስሉ እንተኢልካ፣ ብዙሕ ዘዕግብ እዩ ኢልካ ምውሳድ ኣይከኣልን። ከምቲ መስራቲት ከም ምዃና መጠን መስራቲ ክትከውን ከለኻ ያው ነቲ ናይ ህዝብኻ እውን ኣብ ኩዕሶ እግሪ ዘለዎ ድሌት ርኢኻ፣ ከም ኣፍሪካ እውን ዝሓሸ ስዳሮ ንምሓዝ ናይ ባዕልኻ ዝኾነ ኣሰር ንምንባር ተባሂሉ ዝተገበረ እዩ። እዚ ኮይኑ መስረትቲ ኮይና ከነበቅዕ፣ ኣብቲ ኩዕሶ ዘለና ምዕባለ ግን ሕዚ እውን ገና ብዙሕ ክስርሐሉ ዝግባእ ከም ዝኾነ ከም ሃገር ከም ኢትዮጵያ ክንወስደሉ ንኽእል ኣሳይመንት ከም ዘሎ ዝፍለጥ እዩ። እሱ ኢልና መብዛሕትኡ ግዜ ሕጂ እቲ ኩዕሶ እግሪ ኣብ ካፍ ዋዕላታት ዋዕላ ከሳልጥ እዩ። ሕዚ እቲ ስሩዕ ሓፈሻዊ ዋዕላ ኣብ ዘሳልጠሉ እዋን ከም ኣጀንዳ ክረኣዩ እዮም ተባሂሎም ዝሕሰቡ ዛዕባታት ኣለዉ። እቶም ከም ኣጀንዳ ከልዕሎም ኢልካ ትፅቢት ዝግበር ሓደ እቲ ኩዕሶ እግሪ ኣፍሪካ ናብ ዝሓሸ ስዳሮ ንምስግጋር፣ ኣፍሪካ እውን እንተርኢና ሕጂ ኣብቲ ናይ ዓለም ዋንጫ ይኹን ኣብ ካልኦት ዘለዋ ተሳትፎ ፅዋዕ ኣብ ምዕታር ዘለዉ ምዝሓላት ኣለዉ። ብዙሕ ኣፍሪካ፣ ህዝቢ ኣፍሪካ ኩዕሶ ዘለዎ ድሌትን ህንጥውናን ዓቢ ኮይኑ እንዳሃለወ ብውፅኢት ክዕቀን ከሎ ግን በቲ ዝድለ ልክዕ ኣብ ኣውሮፓን ካልኦትን ዝምዝገብ ዘሎ ውፅኢት ብኡ ልክዕ ኣይኮነን። ስለዚ እቲ ናይ ዓለም ለኸ ማነው ኩዕሶ እግሪ ኣፍሪካ ናብ ዝሓሸ ዓለም ለኻዊ ተነሓናሒ ንምግባር ዝኽእሉ ውሳነታት ክመሓላለፉ እዮም። ነዚ ዝጠመቱ ዘተ ከም ዝካየዱ እዩ እቲ ትፅቢት ዝግበር። ዜሩ ዜሩ ግን ሕጂ እውን ናይ ካፍ ማሕለኻታት ተባሂሎም ዝውሰዱ ኣለዉ። ብዙሕ ግዜ ናብ ፊፋ ይኹን ናብ ካልእ እውን ብጥራዕ ብክሲ ዝቐርብሉ ኩነታት፣ ምስ ውጥጥ ዝፈጥሩ ኩነታት፣ ምስ ግዕዝይና ተተሓሒዙ፣ ምስ ናይ ሰናይ ምምሕዳር ተተሓሒዙ፣ ምስ ብላዕ ተተሓሒዙ፣ ምስ ኣድልዎ ተተሓሒዙ ኣብዚ ዝሕመ እዩ። ብዙሕ ግዜ ካፍ ይሕመ እዩ። ንእሽተይ ሕጂ ብዝተነፃፃሪ ዋላ ሚድያታት እውን ዘቐምጥኦ ዝገልፅኦ ኣብዚ ናይ ሕዚ ዶክተር ፓትሪስ ሞሶፔ እዋን ዝሓሸ ስርዓት ፋይናንስ ስርዓት ፋይናንስ ኣሎ ዝብል ገምጋማት ኣሎ እምበር፣ ሕዚ እውን መሊእኻ ካብቲ ግዕዝይና ወፂኡ ግልፅነት ብዝፈጠረ መልክዑ ይኸይድ ኣሎ ኢልካ ምውሳድ ኣይከኣልን። እዚ ድማ ሕጂ ኣብ ኣፍሪካ መብዛሕትኡ ግዜ ነጢርና ንኸይንወፅእ፣ ብኩዕሶ እውን ከም ዓለምና ዝሓሸ ዓቕሚ ኣብ ዝሓሸ ብርኪ ንኸይንኸውን ዝገብረና ዘሎ እዚኦም እዮም እምበር፣ ብርክት ዝበሉ እዋናት ካብ ዝጣየሽ ጀሚሩ እኳ ካፍ ነዊሕ እዋን ኣቑፂሩ እዩ። ሕዚ ናብ ከባቢ ሓሙሽተ ዞባታት ኣለዋ ኣብ ካፍ ዝተሓፀራ፣ ኢስት ኣፍሪካ፣ ናይ ሳውዝ ኣፍሪካ፣ ሴንትራል ኣፍሪካ፣ ዌስት ኣፍሪካ፣ ኖርዝ ኣፍሪካን ተባሂሉ እዚ ዝግበሩ ንሕንሓት ዝግበሩ ግጥማት ኣለዉ። እዚኣቶም እውን ሕጂ ኣብዚ ኣኼባ እዚ ተረኺቦም ነቲ ናይ ካፍ ከይዲ ዘቕርቦም ፀብፃባት ይኹን ቀፃሊ ዘነፅሮም ኣንፈታት ክግምግሙን ንዚ እውን ከነፅሩ እዮም ተባሂሉ እዩ ትፅቢት ዝግበር። ዜሩ ዜሩ ግን ካብዞም ቅድም ክብል ዘለዓልናዮም ፀገማት ክወፅእ እንተዘይክኢሉ ሕጂ እውን ናይ ኣፍሪካ ኩዕሶ እግሪ ኣፍሪካ ናብቲ ዝድለ ብርኪ ክሰግር ኢልካ ብዙሕ ትፅቢት ዝግበር ኣይኮነን። ዜሩ ዜሩ ዳዊት፣ ከምቲ ትብሎ ዘለኻ ናይዚ ነፀብራቕ እቲ ናይ ኢትዮጵያ ናይ ዓድና ናይ ውሽጢ ካብ ምርኣይ ይከኣል እዩ። ካብ ውሽጢ ኢና ንግምገም ብዙሕ ግዜ። ኩዕሶ እግሪ ኢትዮጵያ ሕዚ ምናልባት ከምቲ ዓንቶ ዝበልካዮ፣ ምናልባት ብዓለም ብራዚል ዶ ሓቀይ ንፅዋዓ፣ ልክዕ ከም ብራዚል ዝኾነ ዓቕሚ ዘለዎም፣ ክእለት ዘለዎም፣ ውልቀ ክእለት ዘለዎም ተፃወትቲ ክህልው ክንሱ፣ ካብኡ ሓሊፉ ድማ ዕቱብ ዝኾነ ካብ ውሽጢ ዝገንፈለ ስምዒት ዘለዎ ደጋፊ እናሃለዋ፣ ንነዊሕ ዘበናት ግን ናይ ኢትዮጵያ እግሪ ኩዕሶ ንሪኦ ኣለና በብግዚኡ። እቶም ዝበልካዮም ዓንቶ ዘቕመጥካዮም ማሕለኻታት ብተመሳሳሊ ኣብዚ እውን ስለ ዝሰርሑ እዮም። እዚ ናይ ኔትወርክ ንበሎ፣ ናይ ብላዕ ንበሎ፣ ናይ ግዕዝይና ንበሎ፣ ፍትሓዊ ዝኾነ ኣሰራርሓ ዘይምህላው፣ ዕቤት ኩዕሶ ኣብ ዘለዎ ስኢሉ ክስጉም፣ ኣብ ዘለዎ ስኢሉ ሶምሶማ ዲና ንብሎ እዚ ዓይነት ጉያ ክኸይድ ዘግብሮ ዘሎ ዓበይቲ ምኽንያታት ንሶም እዮም። እሞ ምናልባት እዚ ዋዕላ እዚ ነቶም ፀገማት እዚኦም ኣለልዩ ኣብ መሰረተ ልምዓት ዝርግሐ ክኾን ክእል እዩ፣ ፍትሓዊ ዝኾነ ናይ ፋይናንስ ክፍል ኣብ ምስላጥ ክኾን ክእል እዩ። እቲ ዝበልካዮ ድማ ብኣውሮ ኣፍሪካ ከም ኣፍሪካ ብዓለም ብርኪ ክህልዋ ዝኽእል ናይ ንሕንሕ መድረኽ እቲ ውፅእ እናበለ ዝመፅእ በቢ4 ዓመቱ ወይ ገለ ንሪኤን ተመሳሳሊ ዝኾነ ለምዘበን ሕዚ ምናልባት ኣብ ቀረባ ሞሮኮ ብናይ ባዕላ ፃዕሪ ውጥሕ ኢላ ዝረኣናላ ኩነታት ነይሩ። ቅድም ክብል ድማ ዝተፈላለያ ሃገራት እኒ ካሜሮን ከምኡ ናብ መድረኽ ዓለም ዝመፃሉ፣ እኒ ናይጀርያ ዝመፃሉ፣ እዚ ክኾን የብሉን። ኮንቲኒየስ ዝኾነ በብዓመቱ ልክዕ ከምተን ካልኦት ሃገራት ቅዋምን ነቕ ዘይብል ከም እኒ ኣርጀንቲና፣ ብራዚል ዓይነት ኣብ ኣፍሪካ ዋይኖ ዘይመፀሉ ዓቕሚ እኮ ኣሎ፣ ግን ስለ ዘይተሰርሐሉ እዩ ዝብል ሓሳባት ካብትን ካብትን ይለዓል እሞ፣ እዚ ዋዕላ እዚ ድማ ምናልባት ብዕምቀት ነዚ ክፈትሕ ተባሂሉ ተስፋ ግበረሉ ኢልካ ምውሳድ ዝከኣለሉ ኩነታት ኣሎ። ምናልባት ከምቲ መእተዊ ዝበልናዮ ኢትዮጵያ ናይዚ ካፍ መስራቲት እያ። ብኒ ይድነቃቸው ተሰማ ኣቢላ ተሰማዕነታ ኣበይ በፂሑ ከም ዝነበረ ዝፍለጥ እዩ። ነዚ እውን ዝመርሕሉ ዕድል ዝነበረሉ ኩነታት እዩ ዘሎ። ሕዚ ዘሎ ወለዶ ድማ ምናልባት እቲ ናይ ኣያታቱ ታሪክ ብታሪክነት ጥራሕ እንተይኮነስ ብተግባር ዘሽርፈሉ ዕድል ክፍጠር ክኽእል ኣለዎ እዩ። ምስቲ ዝበሃል ዘሎ ድማ ድሕሪ 5 ዓመት ኢትዮጵያ ምናልባት እዚ ናይ ኣፍሪካ ዋንጫ ናይ ምስንዳእ ዕድል ተተዋሂብዋ ድማ ብፍላይ ተጀሚሮም ዝነበሩ ዓበይቲ ናይ ኩዕሶ መሰረተ ልምዓት እዚኦም ክዛዘሙ ካፍ ይኹን ፊፋ ኣብዚ ዓብዪ ዝኾነ ሓገዝ ዝፈጥረሉ፣ ንኢትዮጵያ እውን እዚ ዋዕላ እዚ ምስላጡ ብባዕሉ ተደማፅነታ ናይታ ከተማ ምስሊ ብዝተፈላለየ መንገዲ ድማ ከምዚ ዓይነት ዓበይቲ መድረኻት ኮንፈረንሳት ክካየዱ ምኽኣሎም ኣዲስ ኣበባ ከም ናይ ኣፍሪካ ሕብረት ዋና መቐማጢት ንምስላ ይኹን ንኻሊእ ካሊእ ነገራ እውን ዓብዪ ከስቢ ኣለዎ ተባሂሉ እዩ ዝውሰድ እሞ፣ ኣቋሪፀካ ይመስለኒ ዳዊት። ኣይ በቃ እቲ ዝበልካዮ ዘቐመጥካዮም ሓሳባት እዮም። ብዋናነት ግን ድማ ኣብዚ ሕጂ ከም ካፍ ንእሽተይ ዝሕመየሉ መንገዲ ሓደ ምስ ኩዕሶ እግሪ ደቂ ኣንስትዮ ተተሓሒዙ እውን ብዙሕ ዝድለ ልክዕ ኣይሰርሐሉን ተባሂሉ እዩ ዝሕመ። ጠመተ ኣይሃቦን ተባሂሉ እዩ ዝሕመ። ምናልባት ኣብዚ ናይ ሕዚ ዋዕላ እዚ ምስ ናይ ደቂ ኣንስትዮ ኩዕሶ እግሪ ደቂ ኣንስትዮ ተተሓሒዙ ፅቡቕ ምልዕዓል ንክህሉ ፅቡቓት ውሳነታት ከመሓላልፍ እዩ። ኣብ ብዕቱብ ጠመተ ሂቡ ክሰርሐሉ ይኽእል እዮም ዝብሉ ውሳነታት ክመሓላለፉ እዮም ዝብል ትፅቢት እውን ስለ ዘሎ፣ ከምቲ ዝበልናዮ ደቂ ኣንስትዮ ፍርቂ ሓይሊ እየን። ስለዚ ንደቂ ኣንስትዮ ገዲፍካ ዝግበር ምንቅስቃስ ብዙሕ ግዜ ኣብ የትም ኣይበፅሕን። ኣብ ካልኦት ዓለማት እውን ንሪኤን ኣለና። በዓል ማርታ ዝወፃሉ ብራዚል፣ ኣብ ሃገርና እውን ሕዚ ዝተጀመሩ ጅማሮታት ፅቡቓት ስለ ዝኾኑ ካብ ናይ ውሽጢ ዓዲ ምፅዋት ወፂኤን ናብ ናይ ኣሜሪካ ክለባት ዝተጠርነፋ ተፃወትቲ ደቂ ኣንስትዮ እዚኣተን ኣብ ደቂ ኣንስትዮ ጠመተ ጌርካ ተዘይሰራሕ ነይሩ ከምዚአን ዝበላ ደቂ ኣንስትዮ ኣይምወፃን ኣይምረኸብናየንን ነይርና። ስለዚ ኩዕሶ እግሪ ሓደ ፍልፍል እቶት እውን እዩ። ሰላምን ሓድነትን እውን ዘጠናኽር እዩ። ስለ ዝኾነ እዚ ኣብ ልዕሊ እዚ ኣብ ኩሉ ፆታ ኣፈላላይ ከይገበርካ ምስራሕ ማለት እዞም ነገራት እዚኣቶም እውን ምምፃእ ማለት ስለ ዝኾነ ካፍ ኣብዚ ኣብ ኣዲስ ኣበባ ዘካይዶ ዋዕላ ነዚኣቶም ዝምልስን ንኩዕሶ እግሪ ኣፍሪካ እውን ፅቡቓት ተስፋ ዝህቡ ውሳነታት ከመሓላልፍ ዝኽእለሉ ባይታ ክህሉ እዩ ኢልካ እዩ ትፅቢት ዝግበር። ያው እዞም ተሳተፍቲ ያው ካብ ትማሊ ጀሚሮም ኣብ ኣዲስ ኣበባ ኣትዮምስ ያው ኣብ ዝተፈላለዩ ከባብታት ዑደት ዝገበርሉ፣ ንኣብነት ዓድዋ ሙዝየም ዝረኣየሉ፣ እዚ ውፅኢት ኮሪደር ልምዓት ዝኾኑ ካብታት እውን ዝሃወፅሉ፣ ብተመሳሳሊ ፕሬዚዳንት ካፍ ፓትሪስ ሞሴፔ ምስ ቀዳማይ ሚኒስተር ዶክተር ኣብይ ኣሕመድ ምስ ልኡኻቶም ኮይኖም ተራኺቦም ኣብ ዘፈር እዚ ክሊ ዝግብኦ ነገራት ዝዘተይሉን ዘውግዕሉን፣ ኢሉ እውን ኣብ ህንፀት ዘሎ ስቴድየም ኣደይ ኣበባ እውን ብኣካል ከይዶም ዑደት ዝገበርሉን ኩነታት ኣሎ እሞ ምናልባት ዳዊት ኣብዚ ክንዛዝም ይመስለኒ። እወ፣ ምናልባት ግጥም ኩዕሶ እግሪ እውን ይካየድ ኣሎ እዩ ኣብ መንጎ ናይ ካፍ ሰብ መዝን ፍሉጣት ሰባትን ኣብ መንጎ ካፍን ኣብ መንጎ ናይ ፊፋ ሰብ መዝን ፍሉጣት ወይ ከዓ ነባራት ሰባትን እውን ግጥም ኩዕሶ እናተኻየደ እዩ። እዚ እውን ሓደ ድምቀት ነቲ ዋዕላ ተባሂሉ ዝሳለጥ ዘሎ እዩ። ያው ከም ንሪኣ ዘለና ኢትዮጵያ ናይ ኣፍሪካ ናይ ኮንፈረንስ ማእኸል እናኾነት ትኸይድ ኣላ። ኣዲስ ኣበባ ድማ በቲ ሕጂ ተርእዮ ዘላ ለውጢ ገፀ ፅባቐን ካልኦትን ሞር ገፅ ምስሊ ሃገርና ኣብ ምልላይ እዚ ከምዚኦም ዝበሉ መድረኻት ናይ ባዕሉ ዝኾነ ግደ ከም ዝፃወት ተስፋ ኣለና። ግርም ዳዊት፣ ዝኸበርኩም ተኸታተልትና፣ ምናልባት ዝነበረና ዘተ ወዲኤ ኢለ እየ ናብ ምስንባት ዝኸድ ዘለኹ። ፅቡቕ። ዝኸበርኩም ተኸታተልትና፣ ንሎሚ ዝነበረና ዛዕባ እቶም ክትሰምዕዎም ዝነበርኩም ዓበይቲ ጉዳያት እዮም ነይሮም። ምናልባት ኣብ ቀጻሊ ሰሙን ድማ ካልኦት ሓደሽቲ ኣጀንዳታትን ዛዕባታትን ሒዝና ብተመሳሳሊ ክንራኸብ ኢና። እንተ ንሎሚ ግን ምሳኹም ዝጸናሕና ኣነ ኣብርሃ መስኳሉ ከምኡ ድማ መሳርሕተይ ዳዊት ስዩም ብምዃን ነይርና። መጻኢ ሰሙን ክሳብ ንራኸብ ሰላም።